عزو السلام تانا تقبلوا كل قرنات عالم تركبوا تخطاتلتنا عبالة سدرابيت قلم قوام زخونكم تعذبتنا انبار لومور كم تلمود نايلو متخرج سحابت زينا حزنا قريبنا لكم لنا نايلو مي 10 حسك اندارس زينا امونغو حوحات فيدرال منغستن زلو وطري ناب حدش درجه يساغاغر مهلاو اتو ጌታቸው ረዳ حبيرو دكتور تيدروس اب ኢትዮጵያ ዝቁጽር ዘሎ ጎንጽታት ብዘተ ተخفتሑ ጻውዒ ተقريبو ብርጌድና ሓመዱ ዞባ እስራኤል ሳልሳ ጉባኤ ድሕሪ ምክያዱ ናብ ሓደ ግንባር ንምስግጋር ውሳኔ ይሕሊፉ ብርጌድና ሓመዱ ዞባ እስራኤል ሳልሳይ ጉባኤ ድሕሪ ምክያዱ ናብ ሓደ ግንባር ንምስጋር ውሳኔ ይሕሊፉ ብርጌድና ሓመዱ ዞባ እስራኤል ንኽልተ መዓልታት ዝቐጸለ ሳልሳይ ጉባኤ ብዕውት ከም ዘካየደን እቲ ማሕበር ናብ ግንባር ሰማያዊ ለውጢ ኤርትራ ንምስጋር ዳርጋ ብምሉእ ድምፂ ውሳኔ ከም ዘሕልፈን ጨንፈር ሚድያ እቲ ዞባ ኣፍሊጡ እቲ ጉባኤ ብ7-8 ናሓሰ 2026 ብውሳኔ ብዝሒ ድምፂ ምምራሕ ርእይቶ ውሕዳት ድማ ምኽባር ብዝብል ቴማ ከም ዝተኻየደ ተገሊጹ ኣብቲ ጉባኤ ኣቐዲሙ ብ84.6 ሚታዊ ድምፂ ዝጸደቐ ውሳኔ ብምርካብ ብርጌድና ሓመዱ ናብ ሓደ ዝተዋሃደ ግንባር ንምስጋር ዝነበረ መስርሕ ተዘርጊሑ በዚ መሰረት ድማ ብርጌድና ሓመዱ ዞባ እስራኤል ዳርጋ ብምሉእ ድምፂ እቲ ውድብ ብወግዒ ኣካል ግንባር ሰማያዊ ለውጢ ኤርትራ ኮይኑ ክቕጽል ወሲኑ ኣሎ ኣብ ጉባኤ ዝተኻየደ መስርሕ ገምጋሚ ንጥፈታትን ኣሰራርሓት ማሕበር ምምሕያሽ ቅርፂ ምሕደራ ከምኡውን ንመጻኢ ዝምልከት ኣካይዳ ንምውሳን ዘተኮረ ምዃኑ ተሓቢሩ ኣብቲ ጉባኤ ካብ ዝተፈላለዩ ጨናፍር ዝመጹ ወከልቲ ካብ መጀመርታት ምንቅስቓስ ክሳብ እዋናዊ ደረጃን ዘሎ ዕዮን ለውጥታትን ብዝርዝር ገምጊሞም መራሕቲ ቀዳማይን ካልኣይን ጉባኤታት ኣማኻሪ ኣካላትን እውን ኣብቲ ገምጋም ምስታፎም ተሓቢሩ እዩ ብተወሳኺ ኣብቲ ጉባኤ ብዛዕባ ሓድሽ ቅርፂ ምሕደራ ዝምልከት ክትዕ ተኻይዱ ብመሰረት ዝጸደቐ ቅርፂ ፈጻሚት ኣካልን ኣቦ ወንበር ጨናፍርን ከም ዋና ኣካል ምምሕዳር ክሰርሑ ተወሲኑ ኣብቲ ጉባኤ ዝተወሰነ መልእኽቲ ምስግጋር ናብ ሓደ ግንባር ኣብ መስርሕ እንከሎ ክህሉ ዝኽእል ጉድለት ኣሰራርሓን ብውሽጢ ዘተን ምምሕያሽን ክፍታሕ ከም ዝግባእ ድማ ተገሊጹ ዞባ እስራኤል ብርጌድና ሓመዱ ኣብ ውሽጢ እቲ ምንቅስቓስ ዝርከብ ፍልያትን ምውንጃልን ኣብ ክንዲ ምብዛሕ ኩሎም ዓቕምታት ኣብ ሓደ ዕላማ ክውዕሉ ይጸዊዑ ብፍላይ ኣብ ማዕከናት ዜናን ማሕበራዊ ሚድያን ዝካየድ ሕድሕድ ምጥቕቓዕ ደው ክብልን ዘሎ ኩነታት ኣብ ረብሓ ሓድነት ክውዕልን ኣተሓሳሲቡ እቲ ቀንዲ ዕላማ ብቁጡፍ ሓድሽ ፖለቲካዊ ለውጢ ኣብ ኤርትራ ምምጻእ ምዃኑ ብምጥቃስ ሓድነትን ስምምዕን ውህደትን ኣብ ቅድሚት ክስርዑ ወሳኒ ምዃኑ ያዘኻኺሩ እቲ ጉባኤ ብተወሳኺ የኣክል ምውንጃል የኣክል ኣፈላላይ ብዝብል መልእኽቲ ዋና ትኩረት ኩሎም ተቓለሲ ኣብ ምትእኽኻብ ዓቕምን ምምጻእ ለውጢ ኣብ ኤርትራን ክኸውን ጻውዒት ብምቕራብ ተዛዚሙ ኣብ መንጎ ሕወሓትን ፌደራል መንግስትን ዘሎ ወጥሪ ናብ ሓድሽ ደረጃ ይሰጋገር ምህላው ተሓቢሩ ኣብ መንጎ ሕወሓትን ፌደራል መንግስቲ ኢትዮጵያን ዝነበረ ሰላማዊ ዘተ ከም ዝተቋረፀን እቲ ሕወሓት ዝወሰደ ውሳነ ድማ ንመንግስቲ ብሓይልን ምውዳቕ ዝዓለመ ምዃኑን ኣማኻሪ ቀዳማይ ሚኒስትር ኢትዮጵያ ጌታቸው ረዳ ገሊጹ ኣቶ ጌታቸው ረዳ ማሕበራዊ ሚድያ ብዘስፈሮ መልእኽቲ እቲ ውሳነ ምቁራጽ ሰላማዊ ፍታሕ ኣብ መንጎ ክልቲኦም ወገናት ዝጸንሐ ፖለቲካን ወተሃደራን ወጥሪ ናብ ዝለዓለ ደረጃ ከም ዝበጽሕ ዘመልክት ኢሉ እዚ ኩነታት ብስምምዕ ፕሪቶርያ ኣቢልካ ሕቶታት ትግራይ ምምላስ ሰላምን ጉዳይ ምዕራብ ትግራይን ብዘተብ ንምፍታሕ ዝነበረ ተስፋ ዘዳኽም ምዃኑ ድማ ረዲዩ ከም ኣመላኽታ ፌደራል መንግስቲ እዚ ኣንፈት በዚ እንተቐጺሉ እቲ ዋጋ ዝተኸፍሎ ሰላም እንደገና ናብ ሓደጋ ክኣቱ ምዃኑ እዩ ዝሕብር ብተወሳኺ ጌታቸው ረዳ ሕወሓት ምስ መንግስቲ ኤርትራ ዝጀመሮ ዘይሕጋዊ ርክብን ከምኡውን ኣብ ውሽጢ ኢትዮጵያ ዘለዉ ዕጡቓት ሓይልታት ዝገብሮ ዘሎ ምትሕባር ይቕጽል ምህላው ይኸሲሱ ይኹን ግን ብወገን ሕወሓት ነዚ ክሲ ዘበት ንብሔራዊ ብርሰት ብዝብል ጭርሖ ከም ገዛእ ርእስኻ ምድሓን ከም ዝርአዩ ብተዘዋዋሪ ዝገልጽ ዘሎ ብኻልእ ወገን ከምዚ ዓይነት ክስስታትን ዘይውዳእ ሕድሕድ ምክስሳስን ምጽልላምን ኣብ ክልቲኦም ወገናት እናተባዝሐ ምምጽኡ ኣብ ትግራይ ሰሜን ኢትዮጵያን ሓድሽ ወተሃደራዊ ወጥሪ ከይፍጠር ዘሎ ስጋት እናወሰኸ ከይድ ገይርዎ ኣሎ በዚ ስጋት ዘኸተሎ ራዕዲ እውን ብርክት ዝበለ ቁፅሪ መንእሰይ መዓልታዊ እግሩ ናብ ዝሃቦ ካብ ትግራይ ክስደድ ይርአ ኣሎ እዩ እቲ ዝዓበየ ስጋት ድማ ድሕሪ ኩናት ትግራይ ብውዕል ፕሪቶርያ ዝተመዝገበ ምቁራጽ ጎንፂ እንተተዳኺሙ እቲ ዞባ እንደገና ናብ ደማዊ ግጭት ክምለስ ዝኽእል ምዃኑ እዩ ስለዚ ኣብ ምክልኻል ሓድሽ ኩናት ካብ ክልቲኦም ወገናት ዝመጽእ ፖለቲካዊ ዘተን ዲፕሎማሲያዊ ጸቕጥን ኣገዳሲ ብምዃኑ ብዙሓት ወገናትን ዓለም ለኻዊ ትካላትን ጻውዒት ኣብ ምቕራብ ይርከቡ ዶክተር ቴድሮስ ኣድሓኖም ኣብ ኢትዮጵያ ዝቕጽል ዘሎ ጎንፅታት ብሰላም ክፍታሕ ጸዊዑ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ኢትዮጵያ ኣብ ዝተፈላለዩ ክልላት ዝቕጽሉ ዘለዉ ጎንፅታት ብሰላማዊ ዘተን ፖለቲካዊ መፍትሕን ክውዳእ ጻውዒት ኣቕሪቡ ዶክተር ቴድሮስ ኣብ ማሕበራዊ ሚድያ ኣብ ዘስፈሮ መልእኽቲ ኣብ ኣምሓራን ኦሮምያን ንነዊሕ ግዜ ዝቕጽል ዘሎ ውግእ ከምኡውን ኣብ ዓፋርን ቤንሻንጉል ጉሙዝን ዝርአ ዘሎ ወጥሪ ከም ዘሻቀሎ ይገሊጹ ንሱ ኣብ ኣምሓራን 3 ዓመት ዝቐጸለ ግጭት ብዙሕ ህይወት ከም ዘጥፍአን ኦሮምያ እውን ብግጭት ትሳቐ ከም ዘላ ብምጥቃስ ትግራይ ናብ ሓድሽ ቁልዕ ውግእ ክትኣቱ ዘሎ ስጋትን ብተመሳሳሊ ዓፋር ናብቲ ግጭት ክትሰሓብ ዘሎ ዝምባልን እውን ኣልዒሉ እዩ እዚ ጻውዒት ዋና ዳይሬክተር ውድብ ዓለም ዝመጽእ ዘሎ ኣብ መንጎ ፌደራል መንግስትን ሕወሓትን ዳግማይ ወተሃደራዊ ጎንፂ ክለዓል ይኽእል ዝብል ስጋት እናዓብያ ኣብ ዝመጸሉ ዘሎ እዋን እዩ ኣብ ዞባ ምዕራብ ትግራይ ኣብ ሸረሪና ተባሂሉ ዝጽዋዕ ከባቢ ብ25 ሓምለ ኣብ መንጎ ክልቲኦም ሓይልታት ጎንፂ ከም ዝተፈጠረ ዝዝከር እዩ እቲ ግጭት ከቢድ ኣፅዋር ብምጥቃምን ንሓደ ሙሉእ መዓልቲ ዘቐጸለን ከም ዝነበረ ተገሊጹ ነይሩ መንግስቲ ኢትዮጵያ ግን ክሳብ ሕጂ ብዛዕባ እቲ ፍጻመ ዝርዝር ወግዓዊ መግለፂ ኣይሃበን ዘሎ ዶክተር ቴድሮስ ቀንዲ ኣብ መልእኽቱ ዝሃቦ መልእኽቲ ግጭት ኣብ ዝተሓላለኸ ፖለቲካዊ ኩነታት ብሓይሊ ክፍታሕ ኣይክእልን እዩ ሰላማዊ ዘተን ፖለቲካዊ ምርዳእኒ ዘላቕ መፍትሒ ዝህብ እዩ ዝብል ነይሩ እዚ ጻውዒት ኣብ እዋናዊ ኩነታት ኢትዮጵያ ፍሉይ ትርጉም ኣለዎ ምክንያቱ ኣብ ሓያሎ ክልላት ግጭት እናቐጸለን ኣብ ትግራይ ድማ ድሕሪ ውዕል ፕሪቶርያ ሓድሽ ወጥሪ ኩናት ክፍጠር ዘሎ ስጋት እናዓበየ ብምዃኑ ወሳኒ ጻውዒት ይገብሮ
عمان زررب صبغ يخيد كم زلو كوانتا قلصت إيران جن اتمصابو كم زي كفتي أفليطا عمان إيرانن أب زوريا مصابو هرمز تفترة وطلن مفتاح ننقداو مراخب دحنت زلو مسمر المفتار زررب يغطل علوها عمان تزرب بصبغ يخيد كم زلو كوانتا قلصت إيران جن مصابو هرمز بقصبت بزي قدمه هنت كخفت كم زي كونيا عامل كتا زلا تزرب بقندو مراخب ندادن كالوت نقداو مراخبن بزي متقعت خنقساقسا زخيل حدش مسمر مفتار زتكوري نيرو هرمز امونغ إيران عمان زركب أقداس مسمر ما يكونو نعلما وقربة ندادا عزي وسان مسمريو سلازي تمصابو نوح غزي انت تعاطيو اواغا ندادن مغعازي علماو نقدن عاب صلوا كفتر يخيليو منستر غدات وصع عمان ابل علم راخب زفصم زخون يكون متقعتي نتي تجمير زلو زرب كعنقفو خمس خيليو اطنقيقو እዚ ድማ ምርግጋ هرمز ንዑማን ጥራይ ዘይኮነስ ንመላእ እቲ ዞባን ዓለማዊ ኢኮኖሚን ወሳኒ ምዃኑ እዩ ዝገልጽ ብወገን ኢራን ሚኒስትር ጉዳያት ወጻኢ አባስ አራክቺ ዝርርቡ ናብ መወዳእታ ደረጃ ከም ዝቀረበ ይገልጹ ኮይኑ ግን ምኽፋት هرمز ብኻልኦት ቅድመ ኩነታት ዝተኣሰር ምዃኑ ይገልጽ ገይሩ ይኹን ግን እቶም ቅድመ ኩነታት ብምሉኦም እንታይ ምዃኖም ኣይገለጸን ዘሎ አራክቺ ብተወሳኺ አሜሪካ ኣብ ሰነ ዝተገብረ ስምምዕ ብምጥሓስ ካሕሳ ክትከፍል ከም ዘለዎን ጠሊቡሎ ንጉዳይ هرمز ካብ ጉዳይ ንግዲ መራኸብ ሓሊፉ ምስ ዝካየድ ዘሎ ወተሃደራውን ዲፕሎማስያን ወጥሪ ብቐጥታ ዝተኣሰረ ምዃኑ ዘርኢ እዩ እቲ መጻጎ ናብ መላእ ዓለም ዝሕልፍ ሓደ ዓቢ ክፋል ናይ ነዳዲ ኣገዳስ መስመር ምዃኑ ይፍለጥ እዩ ብፍላይ ሃገራት ወሽመጥ ፋርስ ብቐንዱ ዝምርኮሳሉ ናይ ነዳዲ ምስ ዕዳጋታት እስያን ካልኦት ክፋላት ዓለምን ዘራኽብ ቀንዲ መስመር እዩ ስለዚ ዝርርብ ዖማን ኢራንን ከምቲ ዝተደለየ ተዓዊቱ ቀስ ብቀስ ናይ መራኸብ ምንቅስቃስ ክምለስን ኣብ ዕዳጋ ነዳዲ ዝተፈጠረ ስጋት ክቕንስ ይኽእል እዩ እንተዘይኮይኑ ግን ምዕፃው ወይ ድማ ምዕንቃፍ እቲ መስመር ንዋጋ ነዳድን ዓለማዊ ንግድን ተወሳኺ ፀቕጢ ክፈጥር ዝገብር እዩ بحافشة تزرب أو أنت أملكت كوانت هذا هرمز ملؤ مع عزم بخمين كخفتي زبل جوداي جن جنا أبزة مهلاوي تفليت زلا حوتي أبجزان متصارين دار سعود عرب كم زدب أويجو وجل حوتي يمن مالك عتن حسق تشعين شران أبدوا ومعرب سعود عرب أبزر كب جزان أبستوها لخوابي ناي سعود عرب أرامكو متصارين دار بدوران كم زدب أويجو وهابك أروت هدرا حيل حوتي يحيى صاري اتمت قعتي بعوض كم استفدت من بمقلات تسوقم تن سعود عرب أب كل أير يمن تجور زلا زبولة متتاو قبل مرسل مهاب سوس لسقم تبخاني جاليزو سعود عرب بوجنا أبتكان دار جزان بارع كم استر عليه صراحة ناس مدفع حاول نتبارع أفتح قطر كم زو علوني رجع كتاب حج جن رياض اتبارع بقطع بدرون حتي يستر على مخان بوقع رجعتن يخون برزمته ودما زوقس لسب كم زي اللي دمعتها حبيريو اتفصامه ግን ካብ ሓደ ቀጥታዊ መጥቃዕቲ ዝዓበየ ስትራቴጂካዊ ትርጉም ኣለዎ መጻረይ ነዳዲ ጂዛን ኣብ ደቡባዊ ምዕራብ ስዑድ ዓረብ ዝርከብ ኮይኑ ኣሳት 400,000 በርሚል ነዳዲ ኣብ መዓልቲ ናይ ምጽራይ ዓቕሚ ኣለዎ እዚ ድማ እቲ ቦታ ንምውሓስ ናይ ስዑድ ዓረብ ኤነርጂ ናይ ስዑድ ዓረብ መሰረተ ልምዓት ጸዓት ኣገዳሲ ዕላማ ክኸውን ዝኽእል ዝገብሮ እዩ እዚ መጥቃዕቲ ብፍላይ ትኩረት ዝስሕብ ዝኾነሉ ስዑድ ዓረብ ቱርክን ፓኪስታን ሓድሽ ዘባዊ ስምምዕ ምክልኻል ካብ ዝፍርማ ድሕሪ ዒደት መዓልታት ምፍጻሙ ኣተሓሳሳቢ ገይርዎ ኣሎ اتسمع عبل على حنت أبالة تحدش كده نزفتم زخوني يخون متقعتي كم متقعتي عبل على خلنا أبالة كقصر بحبر ممكن خارج جبر نزبل كده نزحوا سينيرو إذا كده مستي أبني توزر كم عنك حموش زمها سلونيو يخون قل تركي ودما باكستان بقتنا وج يمن كأتوا عمالة يكونن اتسمع عبل على سعود العرب زفتم متقعتي كم يتكبر أو جور مرسكوها وكم زلون موسان بوليتكان وتهدر مسرح كله يغليو كسب حجن ما تركي ودما باكستان بقتها عبل على حوتي وتهدر وسقمتي كم زوسلا زحبر وقع وحبرتها يلن بتوسخ تركي وين أبكر بأوان جبت نبز حدش زباو كيران كتسنبر كم تغير مجلس أون نتمع على زيادة كبدتي ولا جبت نبز حدش كيران مول أنت تتسنبرا اتمت حبار كاب حد سلسة وكيران نبز عبي زباو متحبار كسفح كوجو ريخلي تابع هيلله إذا في زمن تقطير سعود العرب كاب حدا وجن نوشت أول حنتان مسارة المعاد ساعات عن كتك الأخر كتك الدريع بخال وجن دما أبتحت حدش كيران تركن باكستان كسب كندك ساتفا كم زغلا زيادة قلت إنه هون غمتسيو بحثيرو متقعت حوتي اب جيزان حدا متقعت مسارة المعاد ساعات تراي زي كونه نحدش سرعة زبا ومكلخ سعود العرب تركي باكستان قداماي عاب فتنا كخون كغوريو نلوم زبلنا يوم من تزوز حبرتنا زخونو زيناتات ازيوم يمنيروم اب قصالي بتمساسال حبرتك حساب نراخب شير لايك سبسكرايب مغبار يترسعو زلكم ريتونا اب كومنت سيكشن اقمطلنا ودحنكم